ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሓንቲ ሕቶ ብብዝሒ ትመጻኒ ከኣኒ፣ እንድሕር ሓገዝ ይቕበል ኣለኹ ካብ መንግስትስ ንደቀይ ዶ ከዋህልል ይኽእል? ቁሩብ ይመጻኒ ብዙሕ ግዜ። እዚኣ ከኣኒ ንበይና ክገልጸልኩም ይደሊ። ቅድሚ ሕጂ ገሊጸያ ነይረ እየ። ኣብዚ ከኣ ጥርንፍ ኣቢለ ክገልጻ ክፍትን እየ። እዚ ከኣ ብናይ ጀርመን እንድየ ዝብለኩም፣ ግን ብሓጺሩ ኣብ ኩሉ ሃገር ዝተመሳሰለ እዩ። መሊስኩም ከኣ ኣብ ሃገርኩም ሕተቱ ቅድሚ ጌጋ ምግባርኩም። ኦኬ። ብጠቕላላ እቲ ሕጊ ዝብል ዝነበረ ክሳብ ሕጂ ንሓደ ቆልዓ ክሳብ 3000 ክተቐምጠሉ ትኽእል ኢኻ። ማለት ካብቲ ዝውህቡኻ ማለት እዩ በብቑሩብ። ሃንደበት 3000 እንድሕር ኣቐሚጥካሉ፣ ኦፍ ኮርስ፣ ካበይ ኣምጺኻዮ ከኣ ክብሉኻ ክኽእሉ እዮም። ሓቀይ? ስለዚ ኣብ ከምኡ ቀዳማይ ነገር ቅድሚ ዝኾነ ምባለይ እባ ከኣ እቲ ሓገዝ ትቕበሎ ካብ መንግስቲ ንቐለብካን ንክዳውንትኻን ነቲ ኤሌመንተሪ ኣድላይ ጉዳያት ኣብ ህይወትካ እዩ እምበር ንክተቐምጦ ወይ ሂዩመን ሄርስ ክትገዝኣሉ ወይ ገለ ከምዚ ላክሽሪ ከምዚ ፍሉይ ነገር ኣብ ህይወት ኣገዳሲ ዘይኮነ ንዕኡ ክተጥፍኦ ኣይኮነን። ንወርቂ፣ ጨርቂ ልዕሊ ዓቐን ኣይኮነን። ተረዲእኹምኒ? እሳቶም ካልኩሌት ክገብርዎ ከለዉ ድሮ ኣቐዲሞም ይብሉ እዮም ክንደይ ንምንታይ ከም ዘድልየካ። ብኸምኡ ከኣ እዮም ክንድቲ ዝህቡኻ ዝህቡኻ። እዚ ንባዕሉ ከኣ ካብቲ ቀረጽ ኢኻ ትኽፈል እምበር ካብ UN ወይ ካብ ዝኾነ ኦርጋኒዜሽን ሓገዝ ዝህቡኻ ኣይኮንካን። ካብቲ ህዝቢ ዝሰርሕ ዘሎ ቀረጽ ዝኸፍል ዘሎ ወይ ካልእ ቀረጽ፣ ዝተፈላለየ ቀረጽ መንግስቲ ዝእክቦ ዘሎ ካብ ህዝቢ ካብኡ ኢኻ ትኽፈል ብሓጺሩ። እዚ ከኣ ብመሰረቱ ክርድኣና ኣለዎ። ኣብ ከምኡ ብጣዕሚ ጌጋ ርድኢት ኣለና። ከምዚ ደሞዝ ዓይነት ንሪኦ። እዚ ደኣ ደሞዝ ናይ ደቀይ እንድዩ፣ ደሞዝ ዝህቡኒ እንድዮም ከም ኣደ። ደሞዝ ዝበሃል ነገር የለን ኣብ ከምዚ። እንድሕር ዘይትሰርሕ ኮይንካ ሓገዝ ኢኻ እምበር ትቕበል፣ ደሞዝ ዝበሃል የለን። እዚ ብሓፈሻዊ ብመሰረቱ ክርድኣና ኣለዎ ቅድም። ፕርከ ኣብኡ ቶታሊ ጌጋ ርድኢት ኣለና። ወይ ኣማራጭ ዝኾነ ከኣ ክሰርሕ ይኽእል እየ ወይ ኣብ ገዛ ኮፍ ክብል ይኽእል እየ። ኣማራጭ ኣይኮነን። ብዝኾነ ምኽንያት ክትሰርሕ እንድሕር ዘይትኽእል ኮይንካ እዮም ሓገዝ ዝህቡኻ እምበር፣ ስለ ንስኻ ዝመረጽካዮ ክትሰርሕ ዘይደለኻ ወይ ክትሰርሒ ዘይደለኺ፣ ኣነ ብንስኻ እንድየ ዝዛረብ፣ በርከሱ ስለ ዝቐለኒ፣ ግን ኩሉ ግዜ ጓልን ወድን ማለት እየ። ኩሉ ግዜ ኣብ ዝኾነ ቪድዮ እዚኣ ከኣ ሓዙለይ በጃኹም። ሶ፣ ስለዚ ነቐፌታ ከኣ ኣይኮነን። እቲ ሕጊ ዝብል እየ ዝነግረኩም ዘለኹ። ጌጋ ርድኢት ስለ ዝርኢ ኣብ ብዙሕ ጉዳያት ማለት እዩ። ስለዚ እቲ መንግስቲ ሓገዝ ዝህበካ ዘሎ ከኣ ስለምንታይ እዩ? ስለ ፍሉይ ዝፈተወካ ወይ ስለ ዝግብኣካ ገለ ኣይኮነን። ናይን፣ ጃስት ዝኾነ ገበን ብሰንኪ ድኽነት ክፍጠር ስለ ዘይደለየ፣ ንሰላም ኣብቲ ሕብረተሰብ ክህልው ኢሉ እዩ ዝህበካ እምበር፣ ስለ ዝግብኣካ ገለ ኣይኮነን። እቲ ሰላም ኣብቲ ሕብረተሰብ ዘሎ ከይዝረግ ወይ ኣብ ደገ ከይድካ ንስኻን ደቅኻን ከይልምኑ፣ እሱ እዩ እቲ ቀንዲ መሰረት። እቲ ሰብ ዘይብሉስኒ በቃ ብሰላምን ብኖርማል ክነብር፣ በቃ ከም ወዲ ሰብስኒ ክብረት ክህልዎ ኣብቲ ሕብረተሰብ ማለት እዩ። ሎሚ የብልካን፣ ጽባሕ ክህልወካ እዩ። ጽባሕ ከኣ ካብቲኦም ቀረጽ ትኸፍል ትኸውን ኢኻ ማለት እዩ። ብኸምኡ ከኣ ኢኻ፣ ባይ ዘ ወይ፣ እቲ ሕጊ መታን ክርድኣና፣ እዚ ኩሉ እንድሕር ሙሉእ ፍርቂ ዓመት ትቕበል ኔርካ ናይ መንግስቲ፣ ደሓር ከኣ እቲኣ ሓንቲ 6 ወርሒ ናይቲኣ ዓመት ገንዘብ ክትእትው ጀሚርካ፣ እቲኤን ዝተቐበልካየን ከማን ክተመዝግበን ኣለካ። ካብቲኤን ዝተቐበልካየን ከኣ ቁሩብ ስለ ኣብቲኣ ሓንቲ ፍርቂ ዓመት ገንዘብ ትረክብ ዘለኻ ቀረጽ ክትከፍል ዘለካ። እዚኢታት ሕጂ ብዙሕ ሕግታት፣ ንኣብነት ኣብ መንጎ እንድሕር ስራሕ ጠጠው ኢልካ መሊስካ ስራሕ ጀሚርካ ኣማራጭ ናትካ ኣይኮነን። ሓሳብ ንመንግስቲ ክትህብ ዲኻ፣ ናይ ታክስ ዲክላሬሽን፣ እዚ ናይ ግብሪ ንኸፍሎ ናይ ግድን ሓሳብ ክትህብ ኣለካ። በርከቲኤን ቁሩብ ኣዋርሕ ዝተቐበልካየን ንዐአን ከማን ከባቢ 10 ካብ ሚእቲ ዲኻ ገለ ቀረጽ ክትከፍል ኣለካ። ሶ እቲ ሲስተም ቅድሚ ኩሉ ክርድኣና ኣለዎ። በርከ ገሊኦም ሽዑ እንታይ ይብሉኻ? ቀጺዖምኒ ገለ ሂቦምንስ መሊሶም ቀጺዖምኒ። ናይን ኣይቀጽዑኻን። ጃስት ንኩሉ ሰብ እዩ መቕጻዕቲ ኣይኮነን። ስለ ዘይሃብካዮም ሽዑ እንድሕር ተረዲእዎም ኣይሃብካዮምን ሽዑ እስኻ ወይ ጽሒፎምልካ ሱቕ ኢልካ፣ መብዛሕትኡ ግዜ ይጽሕፉልካ እንዲዮም ሓደ ግዜ እንድሕር ሱቕ ኢልካ ናትርሊሽ ክቐጽዑኻ እዮም። ስለ እቲ ወረቐት ዝቕበሉ፣ ክትህቦም ዝግባኣካ ዘይሃቡኻ። እዚ ብመሰረቱ እንድዩ ብዙሕ ጌጋ ርድኢት ስለ ዘሎ፣ ግን ናብቲ ቀንዲ ኣርእስትና እሞ ክተዋህልል ትኽእል ዲኻ ኣይተዋህልልን፣ ወይ ድማ ናብ ወርቂ ክተዋፍሮ ትኽእል ዲኻ፣ ናብ ኣክትስየን፣ እዚ ክስታይ ማለት እዩ፣ ስቶክ ማርኬት ይፍቀደልካ ድዩ? ዝኾነ ናብ ዝኾነ ክተዋፍር ወይ ቢትኮይን ወትኤቨር፣ ዝኾነ ብዙሕ እንድዩ ዘሎ ምውፋር ገንዘብ። ስለዚ እዚስ ይፍቀደልካ ድዩ ኣይፍቀደልካን? ከምዚ ዝብለኩም ዘለኹ ሾን ፈርሙግን እዩ ዝበሃል፣ ክትንክፍዎ ዘይፍቀደሎም ሃብቲ ናትካ ማለት እዩ። እዚ ግን ካብ ትመጽእ ናብ ጀርመን እንድሕር ሰሪሕኻ ዘይትፈልጥ ኮንካ ካብኦም ዘምጻኻዮ ማለት እዩ። ስለዚ ስኒ ኣየናይ ሾን ፈርሙግን እዮም እሞ ክሓድጉልካ? ኣብ ከምኡ ከማን ይፈላልዩ እዮም። እቲ ሰብ ዓመታት ዝሰርሐን እትው ክብል ካብ ጀርመን ኮፍ ዝበለን ኦፍኮርስ ያ ነንበይኑ እዩ ንዕኦም። ስለዚ ስኒ እቲ ሾን ፈርሙግን ንባዕሉ ዝያዳ ንመን እዩ ዝግባእ? እቲ ነዊሕ ዓመታት ዝሰርሐ። ቅድሚ ሕጂ ብጠቕላላ ዝብልዎ ዝነበሩ ከም ዝብልኩም ዘለኹ ንሓደ ቆልዓ 3,000፣ 40,000 ከዓኒ ንሓደ ውልቂ ሰብ ነዊሕ ዓመታት እንድሕር ሰሪሑ፣ ኣብ መንጎ ግን ብዝኾነ ብሕማም ድዩ ብዝኾነ ካልእ ምኽንያት ናብ ኢዶም ኣዞ ሓገዝ ወዲቑ። እዚ ሓድሽ ሕጊ ዝብል ዘሎ ግን እዚ ቀረባ ግዜ ዝበልዎ ኣብቲ ኣለኩም 2026 ሓድሽ ሕግታት ዝመጽእ ዝብል ኢለ ኣምጽኤልኩም ኣለኹ። ኣብኡ ዝብል ግን ነብሲ ወከፍ ቤት ጽሕፈት ባዕሎም እዮም ዝውስኑ እንታይ እዮም ዝሓድጉልካ። እዚኣ እያ እቲኣ ሕጊ። ልክዕ ክብለኩም ኣይክእልን እየ። ጸጸኒሕኩም ይፍቀደለይ ድዩ ትብሉኒ? ማንም ሰብ ከዓ ክብለኩም ኣይክእልን እዩ። እንድሕር ክንድዚ እዩ ዝፍቀደልካ ኢሉካ ሓደ ሰብ ወላ ሓደ ጋራንቲ ክህበካ ኣይክእልን እዩ። እዚ ከዓኒ ኣብ ባዕለይ ዝረኣኽዎ ማለት እዩ። ቅድሚ ሕጂ ኣብ ካልእ ዓሌት እዩ፣ ወዲ ጀርመን ኣይነበረን። ብዓቢ ምኽንያት ስራሑ ጠጠው ከብሎ ነይርዎ፣ ብሰንኪ ናይ ፋሚሊ ጉዳይ ከቢድ ኣጓኒፍዎ ምስ ሰበይቱ። ሶ ቆለውዑ ከዓ ዝእለዩ ነይርዎም። ኣሎራ ጠጠው ከብሎ ኣለኒ ስርሐይ፣ ክትሕግዙኒ ኣለኩም ገዛ ክራይ ወይ ቁሩብ ሰዓታት እየ ኣብ ገዛ ኮይነ ክሰርሕ ድዩ ገለገለ ኢልዎም። ሽዑ እንታይ እንታይ ሃብቲ ኣለካ ኢሎሞ። እሱ ከዓ ወላ ሓደ የብለይን ኢልዎም። ሽዑ ፈትሾም ፈታትሾም፣ ንዓኻ ግን ኮንትራት ኣለካ ናይ ክተዋህልሎ ዘለኻ። ባዕሎም ይረኽብዎ እዮም ኩሉ ባይ ዘ ወይ እንድሕር ዘይነገርካዮም። ኣለካ ኮንትራት ኢሎሞ። ኣይትርድኦን እንታይ ኮንትራት? ሪስተረንት ዝበሃል ኮንትራት ኣለካ። እዚ ከዓ እንታይ እዩ? ከምዚ ኮንትራት ተኣትዎ ምሽ ወርሓዊ ትኸፍል፣ ሽዑ ቆለውዕ እንድሕር ኣለካ ከማን ብልዕሉ ይህቡኻ እዮም። ወይ እንድሕር ብዙሕ መሃያ ኣለካ ካብቲ ገበን ግብሪ ትኸፍሎ ጎደሎ ኢኻ ትኸፍል። ከምኡ ዓይነት ኮንትራት እዩ። ግን ንጡረታኻ ኢልካ ተቐምጦ ገንዘብ እዩ። ቀጻሊ ተቐምጦ ንጡረታኻ ኢልካ ኢኻ። እዚ ከምዚ ገንዘብ ኣዋህሊልካ ኣለኻ ኢሎሞ። እዋ ሓቅኹም፣ ቀደም ዝኣተኽዎ ኮንትራት እዩ፣ ንጥሮታይ ዝሓሰብኩ እሞ ጥሮታ ደኣ ይትንከፍ ድዩ ኢልዎም። ሕጂ እቲ ሕጊ ኖርማል ጥሮታ ኣይክትንከፍን እዩ ኢሎሞ እዩ ዝብል። እቲኦም ኦፊስ ግን ኖ ኖ፣ እሱ ክትፈትሖ ኣለካ፣ ምለሱለይ ክትብሎም ኣለካ። እቲ ዘዋህለልካዮ ንጥሮታኻ ብፕሪቫት መገዲ እሱ ክትጥቀም ኣለካ ኢሎሞ። እዚ ሰብ እዚ ከም ዝብለኩም ሓበሻ ኣይኮነን፣ ግን ወጻእተኛ እዩ። ነዊሕ ከም ሰቡ ብባሕርን ብገለን ዝመጸ እዩ። ውሑዳት ዓመታት እዩ ገይሩ። ግን ኢሉ ኣይ ኣነስ ክጨቃጨቅ ኣይደልን እየ፣ ካልእ ስትረስ ኣብ ህይወተይ ዘሎ ይኣኽለኒ ኢሉ ከፊትዎ መሊሶምሉ። እሰን ክትበልዐና ኣለካ ቅድም ኢሎሞ። እዚ እቲ ሕጊ ግን ክሳብ ቀረባ ግዜ ከማን ናይ ጥሮታን ናይ ገለን ኣይትንክፍዎን እዩ ዝብል። እሱ ከማን እቲ ሕጊ ይፈልጦ እዩ፣ ክካትዖም ምኸኣለ፣ እዚ እንታይ ጠበቓ ክሕዝ ምኸኣለ። ምናልባት እቲ ጠበቓ ከማን ባዕሎም ዝኸፍልዎ ብርከ ውሑድ ዘለዎ ወይ በቲ ናትካ ክስታይ ክፈሎ ምስ በልዎ ወትኤቨር። ግን እሱ ኣይደለየን፣ ሰላሙ ደልዩ። ክላእ እሳቶም እዮም ቅድሚ ሕጂ ከማን ቀሊቦምኒ፣ ሕጂ ከዓ ኣብ መንጎ ሰሪሐ ነይረ፣ ሕጂ ከዓ ብሰንኪ ናይ ፋሚሊ ሽግር ጠጠው ከብሎ ኣለኒ ስርሐይ ወይ ውሑድ ሰዓታት ጥራይ ክሰርሕ ዝኽእል። ስለዚስ ኣይደልን እየ ምስኦም ክጨቃጨቕ፣ እቲ ዘለኒ ክበልዖ እየ፣ ድሕሪኡ ከዓ ዞቪዞ ክሕግዙኒ እዮም ኢሉ ጠበቓ ኣይደለየ፣ ጎተት ኣይደለየ፣ ሰሓቦ ጎተቶ ኣይደለየ፣ ከፊትዎ ተጠቒሙሉ። ድሕሪኡ ከዓ እሳቶም ሓጊዞሞ ማለት እዩ። ትርእይዎ ኣለኹም። እንታይ ከረዳእኩም ደልየ፣ እቲ ሕጊ ዝብልን እሳቶም ዝብሉኻን እንድሕር ከምዚኣ ግበር ኢሎምኻ ጠበቓ ክትወስድ ኣለካ፣ ወይ ሱቕ ኢልካ በቲኣ ዝበሉኻ ክትከይድ ኣለካ። ክትሓርቕ ኢኻ እስኻ ከዓ፣ እሱ ከማን ከምኡ ስለ ዘይትንከፍ ስመሰሎ ከዓ ኣዋህሊሉ። ሕጂ ኣብዚ እዋን እዚ ብጠቕላላ እንታይ ኢና፣ እዚ ሕጂ ነዊሕ ኣይገበረ፣ ነዊሕ ዓመታት ኣይገበረን ዝብለኩም ዘለኹ። እንታይ ክብለኩም ደልየ፣ እቲ ሕግታት እሳቶም እዮም ዝገብርዎ፣ እሳቶም እዮም ከዓ ዝሓድጉልካን ዝህቡኻን ኩሉ እንድሕር ካብኦም ኣድሊካ ከዓ ሶቪዞ። ስለዚ እቲ ሕጊ ዝብል ክሳብ ክንደዩ ንዓና ዝምልከተና ኣብ ተግባር ጥራይና ንሪኦ። ብኣምሆይ ከማን ሓደ ሓውና ሓቲትኒ ኣዋህሊለ ነይረ ገለ ኣብቲ ላይፍ እንድሕር ሪኢኹማ እወ ክብልዎ ይኽእሉ እዮም፣ ኖኖ ግን ክብልዎ ከዓ ይኽእሉ እዮም። ስለዚ ስኒ ልክዕ ክትብሎ ይትኽእልኒ ኢኻ፣ መልሲ ሕደገልና ኢለዮ ኣለኹ። እንድዒ ክሓድገልና ድዩ እንታይ ኣይፈልጥኒ፣ ክንሪኦ ኢና። ኣብዚ ኮመንት ሕደጎ ኢለዮ ኣለኹ፣ ተኸታተልዎ። ንዑ ከማን ክንደይ ወረቃቅቲ ኣምፅእ ኢሎም ኣለዉ፣ ረኺቦሞ ባዕሎም ከዓ ባዕሎም ይረኽብዎ እዮም። ኩሉ ብሽምካ ዘሎ ገንዘብ ድዩ፣ ወርቂ ድዩ፣ ስቶክ ማርኬት ድዩ፣ ቢትኮይንስ ድዩ፣ ባዕሎም ይረኽብዎ እዮም። ኣበይ እንታይ መዝግቡ ኣሎ። ኦኬ፣ ሕጂ፣ እንታይ ክብለኩም ዝደሊ፣ ኣነ ደሓን ደሓን ብ3000 ንደቅኹም ኣቐምጡ፣ በቲ ናተይ መገዲ ዘረአየኩም ዘለኹ ክብለኩም ከኣልኩ። እቲኣ ዝቐለለት፣ እቲ ሕጊ ከምኡ እዩ ዝብል ክብለኩም ከኣልኩ። ኣነ ግን ጽባሕ ንግሆ ክኽሰስ ኣይደልን እየ። እስኺ ስለ ዝበልክና፣ እስኺ ስለ ዝርዳእኽና ዘይኮነ፣ እቲ ዘሎ ከኣነ ክነግረኩም ኣለኒ። እቲ ሕጊ ዝብሎን እቲ ተግባር ዝገብርዎን ከኣ ነንበይኑ ምዃኑ ከርእየኩም ይደሊ። ስለዚ ኩሉ ግዜ፣ ኣብ ዓዲ ሕጊ ኢና ዘለና እሞ ከምዚ ጥራዩ ዘሎ ናይን ብሓፈሻዊ ክንሪኦ ኣለና። ኣብዚ እዋን እዚ ብዙሕ ነገር ተቐይሩ ኣሎ። ከምቲ ኩሉ ግዜ ዝብለኩም እቲ ግዜ ተቐይሩ እዩ ዘሎ። እዚ ኸኣ እንታይ እዩ? እሳቶም ንባዕሎም ዕዳ ከለዎም ከመይ ገይሮም እዮም ንዓኻ ሓሙሽተ ቆለውዕ እንድሕር ኣለካ 3000 ክሓድጉልካ፣ 15,000 ካብኦም እንዳነበርካ ዘይከውን ነገር እዩ። ንኣብነት እየ ዝብለኩም ዘለኹ፣ ተረዲኹምኒ? ከመይ ገይሩ ድማ ኸኣ፣ እሱ ጥራይ ዘይኮነ፣ ከምኡታት እንድሕር ኣለካ ኸኣ ናይ ግድን፣ ሓሳብ ኣለካ፣ ዶኩሜንቴሽን ብደንቢ ክትሕዞ ኣለካ። ዶኩሜንቴሽን ክትሕዝ ከለኻ ኸኣ እንታይ እዩ? ንኣብነት እቲ ወርቂ ናትካ እንድሕር ብዝያዳ ወሲኹ ክንደይ ከም ዝወሰኸ ከዓኒ ንኣብነት፣ ክትሸጦ ደሊኻ ወይ ድማ ካብኡ ገንዘብ ክተውፅእ ደሊኻ፣ ኩሉ እቲ ዶኩሜንቴሽን ክትገብሮ ኣለካ። እቲ ካብቲ ዝወሰኸ ከዓ ንኣብነት 1000 ኣቐሚጥካ፣ 1100 ከዓ ከሲብካ፣ 100 ከሲብካ፣ 1100 ኮይናትልካ ኣላ፣ እቲኣ 1000 ዘዋፈርካያ። እቲኣ 100 ቅርሺ፣ 25%፣ ቀረጽ መሊስካ ክትከፍል ኣለካ። እዚ ኢታት ክትገብሮ ከለኻ ከዓ ሽቶያ ኣክልያኹም ናይ ግድን ክትገብር ኣለካ። ተወሳኺ ምስቲ ወረቃቅቲ ካብኦም ትሓትት ዘለኻ፣ እዚ ንዝን ኣድልየኒ ትብሎም ዘለኻ፣ ናይ ግድን ከዓ ሽቶያ ኣክልያኹም ክትገብር ኣለካ። እዚ ኣፍልጦ ከዓኒ ክትከታተሎን ክተጥርዮን ኣለካ ከዓኒ። ስለዚ እቲ ሰብ ከዓ ካብ መንግስቲ ዝነብር ስኒ ፈትዩ ይኮነን ዝነብር፣ ተጸጊሙ ብዝኾነ ምኽንያት እዩ። ሕጂ ተወሳኺ ወረቃቅቲ ከዓ እዚ ንዝን ምላእ ክትበሃል ከለኻ ክትገብሮ ዲኻ? እሱ ጥራይ ዘይኮነ ከዓ ኩሉ ግዜ ከዓ ኣብ ዝኾነ ክትመልኦ ኣለካ፣ ኣለኒ ክትብሎም ኣለካ። የብል ማለትስ ባዕሎም ክረኽብዎ እንድዮም። እንድሕር ሓቢእኻሎም ግን ከዓ ጣጣ ከምፀልካ ክእል እዩ። ክትሓብኣሎም ከዓ ኣይትኽእልን ኢኻ፣ ዞቪዞ ክረኽብዎ እዮም። ስለዚ ብሓፂሩ፣ ናይ ዶኩሜንቴሽን ናይ ወረቃቅቲ ጥራይ ዘይኮነ፣ እቲ ሽቶያ ኣክልያኹም ክትገብር ከለኻ ከማን ነቲ መንግስቲ ንባዕሉ ክገርሞ እዩ። ዋ፣ እዚ ሰብ እዚስ ካብ ቀረፅና እንዳነበረስ መሊሱ ከዓን ኣብ ወርቅን ኣብ ብሩርን ገንዘቡ የዋፍሮ ኣሎ ኢሎም ስኒ ከመይ ክወሓጠሎም ንሓስብ ኣይመስለንን ደስ ክብሎም። ብናትና እሞ ንሕሰባ፣ እስኻ ንሰብ ክትሕግዞ ከለኻ፣ ሽዑ እሱ ከዓ ብሩርን ወርቅን ገዚኡ ንደሓር ክኾነ ንኽብል ከሎ፣ ካብ እቲ ዘዋፍሮ ዘሎ ገንዘብ እኳ ከም ሓገዝ እዩ፣ ድማ ከዓ ካብ ህዝቢ እዩ። ብናይ ህዝቢ ገንዘብ፣ እዚስ ብናትና ገንዘብ፣ እቲ ሰብ እቲ ናትካ ሽቶያ ኣክልያኹም ዝሪኦ ዘሎ ወይ ኣብ ኦፊስ ዝሰርሕ ዘሎ ከዓ እሱ ቀረጽ እዩ ዝኸፍል፣ ይሰርሕ ኣሎ። እስኻ ከዓ በቲ እሱ ግብሪ ዝኸፈለሉ ነቢርካስ ተዋህልል ከዓ ኣለኻ። ናብ ወርቅን ብሩርን ከዓ ግዜ ከዓ ኣለዎ፣ ቀልጢፉ ናብ ላዕሊ ዝያዳ ዝውስኽ። ስለዚስ ኣጸቢቑ እንድሕር ወሲኹ ከዓ ኣጉል ኣጉል ክትከውን ትኽእል ኢኻ። ስለምንታይ? እስኻ ደኣ ንኽንዲ ዘለካ እንዶኒ፣ ንሕና ከዓኒ፣ ወርሓዊ ኣይንኸፍለካን ኢና ክብሉኻ ክኽእሉ እዮም። ሽዑ መሊሱ ናብ ድሕሪት ወረቃቅትኻ ክምለስ ይኽእል እዩ። ብሓፂሩ እንታይ ማለት እየ? ኣይ ሆፕ ትሕዙኒ ትህልዉ። ብዙሕ ነጥብታት እንድየ ዝብለኩም ዘለኹ ብዚ። ብሓፂሩ ኣነ ኣብ ናትኩም ቦታ፣ ያ፣ ኣይ ምስ ገበርክዎን ብሓፂሩ ማለት እዩ። እንተ ይከኣል እዩ እንተ ዝብሉኒ ብዚ ሕጂ ከማን እቲ ሕጊ። ፕርከ ክወሓደሎም ኣይክእልን እዩ። ማለት ስኒ ደስ ክብለካ ከዓ ኣይክእልን እዩ። ብሓፂሩ እስኻ ቀለብካ ዝሃቡኻ ኣብ ብሩርን ወርቅን ከተቐምጦ፣ ብኸምኡ ከዓ ቀጻሊ ወርቂ ብሩርን ጌርና ኣብቲ ናብቲ ናይ ተሸላሊምና ኣብ ሶሻል ሜድያ ኣይነውፃእ፣ ካብ ኩሉ ካብኦም እንዳነበርና እዚኢታት ኣብ ታርገት ወይ ኣብ ዓይኖም ክእትወካ ክእል እዩ። እዚ ከዓ ብናትና ወገንካ እስከ ንሕሰቦ፣ ከመይ ምስ ተሰማዓካ ንዓኻ ብግልብጥሽ ሕሰቦ። እስኻ ኣብ ዓድኻ ክንዲዚ ስደተኛታት ዘለዉ፣ ንሕና ኩሉ ግዜ ንርስዖ ከምዚ ንሕና ኸ ከመይ ከም ዝተሰማዓና ክንብል ኣለና። እዚኣ ኸ እያ ሓቂ ባህሌት እያ ንብሓፂሩ። ሶ ኣይዋፃእካን እዩ ከምኡ ክትገብር፣ ፅባሕ ንኮ ክትሕተተሉ ትኽእል ኢኻ። And ንዓይ ቀሊል እዩ ነይሩ። እዎ ድሓን 3,000 ንደቅኹም ኣቐምጡ። ቅድሚ ሕጂ ኸማን ብሓንቲ ሓፍትና፣ ካብዚ ሕጊ ተበጊሳ ቅድሚ ሕጂ ሓቲታት ንሳ ኸማን ከምኡ ሰሪሐ ነይረ እንደ ከምዚ ኣብቲ ሽፓካስ ገለ ከፊታትሎም ንደቃ። ሽዑ ምስ ከፈተትሎም ፅቡቕ ይኸይድ ነይሩ። ቁሩብ ኣዋህሊላ እንድዒ ቁሩብ ኣዋሪሐን ከማን ነይረን ዓመት እንተኣኺሉ፣ I don't know፣ ድሕሪኡ ትፅሕፈለይ፣ እዋይ፣ ጦቕ ኣቢሎምኒ፣ እቲ ኩሉ ኣምፅኤሎምኒ ገለገለ ክሰደሎም እየ ሕጂ ኢላትኒ። ኦኬ፣ ስደድሎም፣ መልሲ ንገርኒ ኢለ እያ። እንታይ ደኣ እሞ ቆሪፆም ልክዶ ወይ ብኡ ንበሪ ዶ ኢሎም ዝኾነ መልስስ ናቶም ዝሃቡኹ ንገርኒ ኢለ እያ። ኣይሃበትንን፣ መሊሰ ከዓ ክትኽቱኽ ኣይደለኹን። ሓንሳብ ሓቲተያ እየ፣ ፕራይቬት ናታ እዩ። እዚ ኸማን፣ ዓብ ሽግር ኣለና። ሰብ ካባኻ ሓበሬታ ይደሊ፣ ተመለሰኒ እስከ ንገረኒ እንድሕር ኢልካዮ ከዓ መታን ንዓኹም ክነግረኩም እየ እምበር፣ ወላ ሓደ ንዓይ ነጊራትኒ ነገረትኒ ናተይ ጉዳይ ኣይኮነን። ግን፣ ኣብቲ ቪድዮታት ንዓኹም ከማን ሓበሬታ እንታይ ኢሎማ ኣይነገረትንን። በቃ ኣይሓተትኳን መሊሰ። ድሕሪኡ ብኻልእ ክሳይ ተራኺብና ኣለና። ብዝኾነ ዋትስኣፕ ግን ኣይሓተትኳን። ይዝክሮ ግን ኣነ ኩሉ ግዜ ትሰምዓኒ ከማን ትኸውን። ኣብዚ ታሕቲ እንተትፅሕፍልና ደስ ምስ በለኒ፣ ትከታተሉ እያ ናተይ ቪድዮስ። ስለዚ፣ ግን ወረቃቅቲ ብዚሖሙላ። በርከ እሳ ከዓ ኖርማል እያ መሊኣቶ የብለይን ገሌላ ማለት እዩ። ግን ንደቂ ክባ ከዓ ባዕሎም ሽዑ ረኺቦሞ ከምቲ ዝርድኣኒ ማለት እዩ። ግን ኣቐዲማ ከዓ ነጊራቶም ትኸውን ጌጋ ይኽልኣለይ። ልክዕ ኣይዝክሮን እየ። ነዊሑ ገይሩ ግን፣ መልሲ ዝመፃኒ ኣይዝክሮን እየ። ሶ፣ ካልእ ከዓኒ፣ ግን ካልእ ቪድዮ ሰሪሐ ኣለኹ። ካልእ ብጀካ እዚ ከምዚኢታት ክንታይ ክንገብር ንኽእል፣ ቅድሚ ዲጂታል ኦይሮ ምምፅኡ። እትን ወርቂ ብሩርን ዝብሎ ዘለኹ ኣነ ብጣዕሚ እንደ ዝኣምነሉ ውፅኢቱ ከ ኣለዎ። ግን ካልእ ኣጋባብ ከም ዘሎ ኸማን ነጊረኩም ኣለኹ። እሱ ከዓ ፈትሽዎ። ማለትስ ብጠቕላላ ብሓፈሻዊ፣ ዝሰርሕ ሰብ ድዩ ዘይሰርሕ ሰብ ብሓፈሻዊ እሱ ይርኣዮ። ንኣፍልጦ ኢልካ ኸማን ክትጥቀመሉ ዲኻ ኣይትጥቀመሉን ድሓር ባዕልኻ ትውስን ማለት እዩ። ኣብቲ ናተይ፣ ዝብለኩም ዘለኹ ድዩ ኣብ ካልእ ኸማን ከምኡ ማለት እዩ። ስለዚ ንቢዝነስ ኢለ ድየ ንገለ ኢለ ወይ ንናተይ ረብሓ ኢለ ወላ ሓደ ብጌጋ ከማኽረኩም ኣይደልን እየ። እዚኣ እያ መልእኽቲ ናተይ። ኣብ ናትኩም ቦታ ኣነ ኣብ ከምኡታት ኣይምሰዋፍርኩን። ብርከ ፅባሕ ንኮ፣ ሰሓቦ ጉተቶ ከየምፃልካ ድሓር ከዓ ብኻ ኣይገበርኩ ገለ ከይትብል ማለት እዩ። ማለትስ እቲ ዝገብሮስ ብኻ ኣይገበርኩ ክብለኒ ኣይደልን እየ ብሓፂሩ እቲ መልእኽተይ። ኤንድ ካልእ ከዓ ዝተሓቱኒ እንታይ ክብሎም ኣለኒ መታ ንዝን ሓገዝ ገዛ ክራይ ክመፃኒ ዶ ገለ ከምኡ ሕቶ በጃኹም ኣይትፅሓፉለይ ኣብዚ። እዚ ከምዚ እንታይ እዩ ዝመስል? እስኻስ ክተታልሎም ደሊኻስ ከምኡ ይኮንካ እንትሓትት። እንድሕር ሓገዝ ደሊኻስ፣ መኣስዮም ገዛ ክራይ ዝሕግዙኒ ክትብል ትኽእል ኢኻ። እንታይ ክንደይ ከም ዘለኒ ክነግሮም ኣለኒ መታን ገዛ ድማ ብኮሜንት መገዲ ክምልሶ ይክእልኒ ከምዚኢታት። እዚ ኩሉ ግዜ ተሓቱኒ ኣነ ኣብዚ ኮፍ ኢለ በብሓደ ኮሜንት ክፅሕፍ ክውዕል ኣይክእልኒ ብሓፂሩ። እቲ ኮሜንት እንድሕር ሪአዮ ኣብ ዝኾነ ቪድዮ፣ ኢንክሉድ ክምልሰልኩም ክፍትን እየ። ምስቲ ቪድዮ ዝኸይድ እንድሕር ኮይኑ ወይ ከምኡ ብብዝሒ እንድሕር መፂኒ ከምዚ እዚኣ ሕቶ ዝገብራ ዘለኹ። ካብኡ ወፃኢ ግን ብህፁፅ ምለስለይ ገለ ኣነ ክንደይ ሕቶ ይሓተኩም ኣለኹ ብዚ ቪድዮ ሓደ መልሲ መብዛሕትኡ ግዜ ኣይመፃንን እዩ። ሶ እዚ ከዓኒ፣ ወላ ሓደ ብግዴታ ኣይኮነን መልሱለይ ኣይኮንኩን ዝብለኩም ዘለኹ፣ ግን ካባይ ከዓ ከምዚ ብህፁፅ ገለ ንዓይባ ናይ ግድን ገለ ኣይትበሉኒ። ኣገዳሲ ገለገለ ናይን ኩሉ ኣገዳሲ እዩ። ናይ ዝኾነ ሰብ ክሓተካ ከሎ ዝኾነ ሕቶ ኣገዳሲ እዩ። ኣገዳሲ እንተዘይከውን ከዓ ኣይምስ ሓተተካን። ከምኡ ከዓ ናተይ ሕቶ ማለት እዩ። ኦኬ፣ እዚ ከዓ ኩሉ ግዜ ፌርነስ፣ ንሕሰብ ኣሕዋተይ። እቲኣ ናተይ ጥራይ ትፈትሓለይ ኣይትበል። ድማ ኣነ ጥራይ ኣይኮንኩን ከዓ እቲ ኮመንት ዝምልሱ፣ ካልኦት ከዓ ይርእይዎ እዮም፣ ክምልሱልካ እዮም። ሕቶ ምልክት ከዓ ኣይትረስዑ። ቪዳ ሕቶ ምልክት ክንደይ ረሲዕኹም ኣለኹም? ሕቶ ምልክት ዘይብሉ ሕቶ እዩ ዝመጻኒ መብዛሕትኡ ግዜ። እቲኣ ሕቶ ምልክት ፕሊዝ ኣይትረስዕዋ፣ መሊሰ ክደግመልኩም እየ። በርከ ሕቶ ምልክት እንድሕር ኣሎ፣ ድሕሪ ክንደይ ኣዋርሒ ከማን ሽዑ ሽዑ እንድሕር ዘይመለስኩልካ፣ በቲ ኣብ ፊልተር ክገብራ ይኽእል እየ። ኦ፣ እዚ ኣባ ኸዓ ኣይመለስኩን ኢለ። እንድሕር ሕቶ ምልክት ዘይገበርካ፣ ኣነ ኸዓ ልቢ ሰዲደልካ፣ ቻው፣ ወፂኣ ኣላ ካብቲ ክስታይ ማለት እዩ። ኣይ፣ ፊልተር ክገብራ ኣይክእልኒ። ብምንታይ ፊልተር ክገብሮ? ብምንታይ ክዝክሮ? እንታይ መን ከም ዝፀሓፈ? ኣብቲ ዩቲዩብ ውሽጢ ኣቲኻ ብናይ ሕቶ ምልክት ፊልተር ክትገብሮ ትኽእል ኢኻ ማለት እዩ። ኦኬ? ሶ፣ ዳን ካልእ ኸዓ እንታይ ሓቲትኒ? ብዘይ ታሴራን ዶኒ ሪሲት ዶ ይህቡኒ? ወርቂ፣ ብሩር ክገዝእ ከለኹ ክንደይ ዓቕን ከ ኣይፍቀደለይ? እዚ ኸማን ከምኡ ኢታት ሕቶ ኣይትሕተቱኒ በጃኹም። እንታይ እዩ ዝመስል? ከምዚ ገለ ክትሓብእ ዝደለኻ፣ ከምዚ ናይ ገበን ሕቶታት እዩ ዝመስል። በጃኹም ከምኡ ሕቶ ኣብዛ ኣይትሕደጉ። በርከ ጽባሕ ንኮ ኣነ ክሕተት ኣይደልን እየ። ሽዑ እንታይ ክመስሎ እዩ ነቲ ሰብ? ከምኡ ኢታት ሕቶ እንድሕር በዚሑ፣ ዋ፣ ናይ ገበን ከም ዝግበሩ፣ ከም ዝፍጠሩ ዝሕብረኩም ዘለኹ ክመስል ይኽእል እዩ። ኣብ ግዜ AI ከዓኒ በብሓደ እቲ ቪድዮ ናተይ ክርእይዎ ኣየድልዮምን እዩ። ወይ እቲ ናትካ ብሓጺሩ ስኒ ብቐሊሉ ኣናላይዝ ክገብርዎ ይኽእሉ እዮም፣ እዚ ናተይ ዩቲዩብ። ስለዚ፣ በቃ፣ እዚ ሓውና ከምኡ ሓቲትኒ፣ ኦፍ ኮርስ ሕግታት ኣሎ። ክሳብ ክንደይ ክትገዝእ ይፍቀደልካ፣ ብሩር ወይ ወርቂ ወይ ዝኾነ ፕላቲዩም፣ እዚ ክቡር ሓፃውንቲ ኣብ ካልእ ቪድዮ ገሊፀ ኣለኹ። በብሓደ መሊሰ ኣብ ዝኾነ ቪድዮ ክደጋግሞ ይክእልኒ። ካብ መኣስ እዮም ክታሴራ ዝሓቱኻ፣ እሱ ኸማን ኣብኡ ገሊፀ ኣለኹ። ምስቲ ዓቐን ብዘይ ታሴራ ክትገዝኦ ትኽእል፣ ካብ ውሱን ከዓ ክትምዝገብ ኣለካ። እዚ ከዓ ካብ ዓዲ ናብ ዓዲ ክፈላለ ይኽእል እዩ። እዚ ከዓ ናይ ሕጂ እየ ዝነግረኩም። ዝመጽእ ዘሎ ዓመት ምናልባት ይቕየር ይኸውን። ስለዚ ኣብ ከምኡ ኸማን ኩሉ ግዜ መሊስካ ፈትሾ። ናይዚኣ ሕጂ ኣብዚ እዋን እዚ ዘሎ ግን ኣብዚ ቀረባ ግዜ ሰቒለልኩም ኣለኹ። ንደቂ ጀርመን እዩ። ኣብ ዓድኻ ከዓ ካልእ ከይኸውን፣ ኣብ ሆላንድ ወይ ኣብ ካልእ እንድሕር ኣለኻ። ከምኡ ከዓ ኮንቶ ኣውስቱግ፣ ኮንቶ ኣውስቱግ ከዓኒ ኩሉ ግዜ እቲ ገንዘብ ኬሽ ክትከፍሎ ከለኻ ኸማን ካብ ሓበሻ ዲኻ ትገዝእ፣ ካብ ኢንተርኔት ካብ ዝኾነ ትገዝእ ወይ ካብ ዝኾነ ድኳን፣ ናይ ጸዓዱ ዲኻ ትገዝእ ብዘየገድስ፣ እቲኣ ገንዘብ ሽዓኣ መዓልቲ ትጥቀመላ ዘለኻ ካብቲኣ ናትካ ኮንቶ ከም ዘውጻኻያ፣ ካብቲኣ ናትካ ባንክ ከም ዘውጻኻያ ከዓ ምስኡ ጽባሕ ንኮ እንድሕር ሓቲቶምኻ ክተረጋግጽ ኣለካ። ብዙሕ ኣብኡ ገሊጸ ኣለኹ። ፕሊስ እሱ ረኣይዎ፣ እሱ ሼር በልዎ። ኤክስትራ ፕሌይሊስት ኢለ ኣለኹ፣ ወርቅን ብሩርን። ድማ ስለምንታይ ከዓ ሕቶ ምምላስ ጠጠው ኣቢለዮ ዘለኹ ሕጂ? በርከ ኩሉ ግዜ ይደጋገም እቲ ሕቶ። ኣብቲ ቪድዮ ዝሰቐልክዎ ኢኹም ትሓቱኒ። ስለዚስ በብሓደ ኮመንት ኣብ ቪድዮ ድሮ ተመሊሱ ኣሎ። ሳምታይምስ ፕሌይሊስት ይሰደልኩም፣ ሳምታይምስ ግን ሱቕ እየ ዝብል ብሓጺሩ። ያ፣ ኣብኡ ኣለካ፣ ኣብኡ ፈትሽዎ እንድሕር እዚ ቀጻሊ ትምህርቲ ስለ ዝኾነ ዝሓለፈካ ቪድዮ እንድሕር ኣሎ ከዓ ኣብኡ ረኣዮ ክብለካ ይደሊ። ከምኡ ከዓኒ ሓንቲ ሕቶ፣ ሓንቲ ሓፍትና ዝሓተተትኒ፣ ሓቂ ድዩ ጀርመን ስኒ ውግእ ክጅምር ደልዩ? ዋ፣ እዚስ እንታይ ኢለ እየ ክምልሰልኩም ብኮመንት በጃኹም? እወ ክጅምሩ ደልዮም ድየ ክብለኩም? እዚስ ብኮመንት ኣይምለስን እዩ። ኣብ ቪድዮታት እዚ ከዓ ገሊፀ ኣለኹ። ኣብቲ ሓድሽ ዜና ድዩ ገለ ናይ ፑቲን ድዩ ናይ ገለ ዝሰቐልክዎ። ድማ ያ ናይን ከምዚ ክምልስ ኣይክእልኒ። ሓቂ እዩ፣ ከምኡ ደልዮም ኖኖ ሓቂ ኣይኮነን ክብል ከማን ኣይደልን እየ። በቃ እቲ ድማ ብእወን ብኖኖን ዝምለስ ሕቶ ኣይኮነን። እዚኣ ንኣብነት እዚኣ ሕቶ እዚኣ ስኒ፣ ይደልዮም ኣይደልዩን እዮም ክትብል ከማን ኣይትኽእልን ኢኻ። ብዙሕ ነገር ምስኡ ዝኸይድ፣ ክትገልጽ ኣለካ ማለት እዩ። ስለዚ የሕዋተይ ኣብ ብዙሕ ጉዳያት፣ ጌጋ ርድኢት ኣለና እዩ ዝመስለኒ። ኤንድ፣ ብሓጺሩ እቲኦም ተገዳስነት ኣብዚ ወርቂ ምውፋር፣ ብሩር ምውፋር ዘለኩም እቲ ሊንክ ዘለና ኣብኡ ፈትሽዎ ኢኹም። ገንዘብካ ክተዋፍር ኣብ ወርቂ እሳ እያ እቲኣ ሊንክ ናይ ገንዘብ ምውፋር። እቲኣ ሓንቲ ሊንክ ክልተ ስለ ዘለዋ ንሰብ ኣዳናጊርዎ ኣሎ። ገሊኦም ሰባት ኣብቲኣ ሓንቲ ኩሉ ኣድራሻኦም ገለ መለ ሰዲዶም፣ ግን እቲኣ ናይ ገንዘብ ምውፋር ረኣይዋ። መወዳእታ ዘላ፣ ድማ ከዓ ኤክስትራ ብትግርኛ ገለ ከማን ኣብኡ ለጢፈ ኣለኹ። ክስታይ ሓዲገልኩም ኣለኹ። ኤንድ እቲኦም ናይ ብሓቂ ተገዳስነት ዘለኩም ከዓ፣ ያ፣ ቀጣ ከማን፣ ኣነ ደልየ ኣለኹ ክንድዚ ከዋፍር ይሰርሕ እየ። ክስታይ፣ ቀጣ ስደድለይ ኣይረኸብኩን እንድሕር ኢልካኒ ክሰደልካ ክእል እየ። ወይ ዝያዳ ሓበሬታ ከማን ክህበካ ክእል እየ። ዝያዳ ሓበሬታ ክብለኩም ከለኹ ዝኾነ ሕቶ ቅድም ኣብዚኻ ተመዝግቦ። ግን እንድሕር ገንዘብ ከዓ ናይ ብሓቂ ክተዋፍር ደሊኻ እንታይ እንታይ ዘድልየካ፣ ከመይ ኢኻ ተረጂስታ ትገብሮ፣ ድሓር ከ እንታይ ኢና ንሰደልካ ገለ፣ ኦፍ ኮርስ ዝያዳ ሓበሬታ ክህበካ ኣለኒ ማለት እዩ፣ ናይቲ ፕሮሰስ ማለት እዩ። እዚ ከዓ ድሮ ገሊኹም ቀጣ ከምኡ ዝሓተትኩምን ኣለኹም። እዚ ከማን የቐኒለይ ንእምነትኩም ማለት ስኒ ኣብዚ እዋን እዚ ቀሊል ኣይኮን። ንሰብ ኣዋፍሮ ገንዘብካ ዝብለካ ድሕሪ እዚ ኩሉ ናይ ቢትኮይን ድዩ ናይ ገለ ድዩ ናይ ብዙሕ ወፍሪ ሰባትና ዝሓረሩ ክትኣምኑኒ ቀሊል ከም ዘይኮነ ይቕበሎ እየ ማለት ይርድኣኒ እዩ ማለት እየ። እቲኦም ዝኣመንኩምኒ ከዓ ብጣዕሚ የመስግነኩም። በርከ መታን ጌጋ ርድኢት ከይፈጥር ከማን ክንደይ ኣዋርሕ ገይረ እቲ ኩነታት ቅድም ከረድኣኩም ድሕር ኣስተብሂልኩምለይ እንታይ ስለምንታይ ኢኸ ከምኡ ዝብል ዘለኹ። ገንዘብና ኣብ ባንክ እንተሓዲግናዮ ጽባሕ ንኮ ክሓርር ይኸውን እዩ ወይ ምስቲ ኢንፍሌሽን ይብላዕ እዩ ብዝተፈላለየ ምኽንያታት። ስለ ገንዘብ ዘይብሎም ከዓ ከምዚ ሕጂ እቲኣ ሕቶ ገንዘብ ከዋህልል ዶ ይኽእል? እስኻ ካብ መንግስቲ እንዳነበርካስ መሊስካ ከዓ ክተዋህልል ንባዕሎም ስኢኖም ከለዉ ንባዕሎም ካብ ዕዳ እንዳቐለቡኻ ዕዳ እንዳገበሩ ስለ ዝመፁ ዘለዉ ኩላቶም ዕደኦም ከዓ ልዕሊ ዓቕሞም ስለ ዝኾኖም ብበየናይ መለኪዖም ንዓኻ እቲ ዘዋህልልካዮ ክሓድጉልካ እሳቶም ንባዕሎም ኣብ ዕዳ ስለ ኣትዮም ከለዉ። ስለዚ ስኒ እቲ ዕድል ክሓድጉልካ እቲ ዘዋህልልካዮስ ኣነ ከም ኩሉ እንድሕር መዚነዮ እቲ ዝፈልጦ ኣብ ባላንስ እንድሕር እትዮስ እቲ ዕድል ብጣዕሚ ታሕቲ እዩ። ቅድሚ ሕጂ ዝነበረ ጉዳይ ግን ካልእ እዩ። ቅድሚ ሕጂ 3,000 ንሓደ ቆልዓ ክብሉ ከለዉ የመልክዓሎም ነይሩ። ብዕዳ ኣይኮኑን ዝነብሩ ነይሮም። መዓት ቀረፅ ባዕሎም ወርሓዊ ድዩ መዓልታዊ ስለ እኹል ገንዘብ ዝነበሮም እዩ። ኣብዚ እዋን እዚ ግን እቲ ጉዳይ ቶታሊ ተቐይሩ ኣሎ ክብለኩም ይደሊ። እዚ ከዓ ብጌጋ ርድኢት ከይትርድእዎ ዝኾነ ኣብዚ ቪድዮ ዝብሎ ንፅቡቅ እየ ዝነግረኩም። ብዝኾነ ጌጋ ርድኢት ከይትርድእዎ ግን ኣብቲ ሕብረተሰብና ኣብ ኣተሓሳስባና ኣነ ከም ዝርዳእኒ ከም ናተይ ማለት እዩ ብዙሕ ብጌጋ ኣፍልጦ ጌጋ ርድኢት ዘሎ ኮይኑ ይስምዓኒ። ኦልሬዲ ኣብዚኣ ርክበይ ኣብ መንጎኹምን ኣብ መንጎ ህዝብን ኣነ እዚ ቪድዮታት ምስርሐይ እስከ ነቲ ሕብረተሰበይ ዝኾነ ኣፍልጦ ናተይ እንድሕር ነጊረዮስ ቅያር ዶ ይፈጥር ይኸውን፣ ፅቡቅ ዶ ይፈጥር ይኸውን ኢለ እየ ዝሰርሖ ዘለኹ። እቲ ህዝቢ ግን ከምዚ እንድሕር ሼር በሎ ኢለዮ፣ ከምዚ ሓንቲ ሓፍትና ዝፀሓፈትለይ ወይ ሓውና ዘይከውን ሼር ምባል ኣይትገድድና። ዋ፣ ኣነ ይገደድኩኩምን፣ እስኻትኩም ግን ካባይ ብዙሕ ትደልዩ ኣለኹም። ሕቶ ምልስለይ፣ ብህፁፅ ምለስዮ፣ እዚ ኣይተመለስክንን፣ ክንደይ ተኣዛዝ፣ ወላ ሓደ ኩንትራት ዘይብለይ። ስለዚ እንተ ክትዓቢ ደሊኹም ስኒ ኩላትና ብሓንሳብ ሼር በልዎ ክብለኩም ስኒ እንታይ ፀገም ኣለዎ? እንታይ ሓጢኣት ገይረ? እንታይ ገዲደኩም? እንታይ ጭንቀት ገይረልኩም? እዚኣ ከዓ ክሓተኩም እየ ኣብ ዝተፈላለየ ቪድዮ። ብርከ ከምኡ ርድኢት ከዓ ኣለና። እዚኣ ሓፍትና ዝፀሓፈቶ ባዕልኹም ረኣይዎ። እንታይ ጌርክልና ዲኺ ዓይነት እዚ ትብልዮ ዘለኹ እኳ ብቐሊሉ ብሓደ ሴኮንድ ኣብ ቻት ጂፒቲ ክንረኽቦ ንኽእል ኢና። ዋ፣ እሞ ኣይትሕተቱኒ ቻት ጂፒቲ ዘይትሓትዋ እሞ። ፅቡቕቲ መፍትሒ ረኺብክለኺ ሕጂ። It's very simple። እንድሕር ከምኡ ዶ ኣነ እኳ ወላ ሓደ ዝገደድክዎ ሰብ የለን። እቲ ቻት ጂፒቲ ግን ኩሉ ልክዕ ከምቲ ትብልዮ፣ ከምቲ እዚ ዝበልኩ ክስኒ ኣብ ቻት ጂፒቲ ዶ ኩሉ ትረኽብዮ ኺ? ኩሉ መዚኑን ገለን ዝነግረኪ ኣብ ቻት ጂፒቲ በሊ 3,000 እዩ ክብለኪ ንኣብነት ንሓደ ቆልዓ። ካልእ ብዙሕ ዘረባ ኣይውስኸልክን እዩ ከምዚ ኩሉ ክገልጾ ዝጸናሕኹ። እዚ ናይ ድንቁርና ዘረባ እዩ። ቻት ጂፒቲ ከማን እኳ ኣጠቓቕምኡ ክትፈልጦ ኣለካ። እሱ ዝበለካ ባይ ዘ ወይ ኩሉ ግዜ ሓቂ ኩሉ ማለት ኣይኮነን። ክሮስ ቸክ ግበርዎ እሱ ከዓኒ። ጭራሽ ኣፍልጦ እንድሕር ዘይብልካ ከማን ጌጋ ሓበሬታ ከም ዝኾነ ኣይተለልዮን ኢኻ። ተረዲኹምኒ? ክትጥቀመሉ ጽቡቕ እንድዩ ኣሎ ብዙሕ ነገር። ኣነ ንባዕለይ ኣብ ዝተፈላለየ ይፍትሾ እየ። ወይ ትግርኛ እንድሕር ጠፊእኒ፣ ብካልእ ቋንቋ እንድሕር ይፈልጦ ኮይነ ትግርኛ ይሕግዘኒ፣ ወይ ኣብ ዝኾነ ብዙሕ ነገር ይሕገዝ እየ። ብAI ብChatGPT ጥራይ ዘይኮነስ ዝተፈላለየ እንዲ ዘሎ፣ ጉግል AI ኣሎ። ፅቡቅ፣ ንኣብነት ፅቡቅ ብትግርኛ ዘተርጉመልካ ንዓኹም ከማን ተጠቐሙሉ፣ ተጠቐሙሉ ከማን ይብለኩም እየ። ኣይሓባልኩም እየ። እወ ፅቡቅ ሓሳብ እዩ። በቲ ሓደ ወገን ዝበልክዮ ChatGPT AI፣ ጉግል AI ኣብ ክንዲ ናብዚ ተሓቲ ቅድም ኣብኡ ፈትሽዎ፣ ንዓኻ ከማን ኣፍልጦ ክተጥሪ። ግን ኩሉ መዚኑ ይኮነን ChatGPT። ChatGPT እኳ ወላ ሓደ ካልእ ኣይኮነን። ካብ ሙሉእ ኩሉ ዶኩሜንቴሽን ኣብ ጉግል ዘሎ ጸሚቑ ናብ ሓደ ጠርኒፉ እዩ ዘምጻልኪ። ተረዲኹምኒ? መዚኑ ግን ኣይኮነን። ተረዲኽኒ? ከም ሓደ ሰብ ከምዚ ኣነ ዝምልሰልኩም ዝጸናሕኹ ከመይ ርድኢት ኣለዎም፣ እስኻ እንድሕር ገንዘብ ኣቐሚጥካ ፕሳይኮሎጂካሊ ከመይ ይስምዖም ክርዳእኪ ዝጸናሕኹስ ይርድኦም ዶ ትብሊ? ብጣዕሚ ገሪምኒ እዚ ናታ መልሲ። ግን ደሓን በቲ ሓደ ወገን ከዓ ኣመስጊነያ። እንድሕር ከምኡ እስኻትኩም ጸቕጢ ኣብዚሕኹምለይ፣ ጸቕጢ ተብዝሕልና ብሼር እንድያ ኢላትኒ። እስኻትኩም ከዓ ጸቕጢ እንድሕር ኣብዚሕኹምለይ ንዓኺ ኩሉ ግዜ ናትኪ ኮመንት ከዘክሮም እየ። ዋእ ሓንቲ ሓፍትና ከምዚ እንድያ ኣማኺራትኒ፣ እንታይ ጉግል፣ ከምኡ ሼር በሉ ትብሊ፣ ጉግል AI ባዕሎም ክሓቱ እኳ ይኽእሉ እዮም። ብሓደ ሴከንድ ይረኽብዎ እዮም እዚ እስኺ ትብልዮም። ስለዚ ስኒ፣ እዚ ከዓኒ እንታይ ኣሎ ትዕቢት ዓይነት መልሲ እዩ። እዚ መልሲ ጥዑይ እኳ ኣይኮነን፣ ግን ደሓን በቲኣ ትብልያ ትክወስዳ እየ። ወላ ሓደ ንዓይ ከዓ ከምኡ ኢልኪ ኣይበልኪ፣ ንዓይ ዝመዝን ኣይኮነን። ግን ከምዚ ነቲ ሰብ ሓደ ሓበሬታ ብነጻ ዘምጻልካ ዘሎስ ኣናኢስካስ ጭንቀት ኣይትግበረልና ክትብሎ ከለኻስ፣ ዋይ፣ እንታይ ኣብ ግልብጥሽ ዓለም ኢና ዘለና። ከምዚ ነዚኦም ኣሕዋትና ምስ ኣምጽኦም ዝሽርጥኦም እኳ እዮም። ባዕልኻ እንዲኻ ሓጊዝካኒ፣ ባዕልኻ መን ሓቲትካ ድዩ? ንስኻ እንዲኻ ሓቲትካኒ፣ ተገልቢጠን። ከምኣ ማለት እኳ እያ እዚኣ፣ ምሽራጥ። ከምኡ ማለት እኳ እዩ፣ ናይ ስእሊ እሱ እኳ እየን ዝገብራ ዘለዋ። እዚአን መፅኤን ኣብዚ ሽዑ ዝሽንድሕኦም ኖርማል ኮይኑ ዘሎ ከዓ፣ ዋ፣ ኣብኡ ኣቲ ክትሽንድሕዮ፣ ትዝርብዮ፣ ከምኡ እንድየን ዘማኽራኻ ገሊአን። ኖርማል ካልቸር ኮይኑ እዚ። ከምኣ ማለት እኳ እያ። እንካን ሃባን ዘይብሉ ክስታይ ኮይንና። ድማ ከዓ በለጽ ናይ በለጽ፣ ኣብኡ ትሽንድሕዮ። ከምኣ ማለት እያ እዚኣ። ብኻልእ ይኹን እምበር፣ እዚኣ እቲ ዝጸሓፍክለይ ከምኣ ማለት እያ። ከምዚ ንዓይ ግዴታ ከምዚ እስኽስ በቲ ናይቲ ወዲ ክነግረኪ፣ ድሓን እሱ ለይትን መዓልትን እንዳሰርሐ፣ ጥዕንኡን ግዜኡን ኤነርጂ ናቱን ኩሉ እንዳጥፍአ፣ ንነብሱ ከይበለ፣ ንስድራ ቤቱ ከይበለ፣ ንሓንቲ ኩዊን ዝመስላ ንነብሳ ኣምፅኡ ጽባሕ ንግሆ ከምኡ ክትገብሮ ከላ፣ ናቱ ጽቡቕ ከይዘከረት፣ ንዓኣ ከዓ ኖርማል ኮይኑ ክስምዓ፣ ዋ፣ ናተይ ምርጫ እንድዩ ኣምፂኻኒ፣ እሞኸ እንታይ ጌርካለይ ዲኻ? ከም ሰብካ ሰበይትኻ ስለ ዝነበርኩ ከዓ ጌርካለይ። እንታይ ኣለዎ ድዩ? ገሌላ በቃ ተናእሶ እቲ ጉዳይ። ኖርማል ከዓ ትቆጽሮ፣ ናታ መሰል ምዃኑ። ኣብ ኣዲስ ኣበባ ኮላ ግን እሺ፣ እሺ ትብል ነይራ ማለት እዩ። ተረዲእኽኒ? ስለዚ ኣብ ከምዚ ምንኣስ እንተነሓድጎ፣ እዚ ትዕቢት ኣተሓሳስባ፣ ነቲ ሕብረተሰብና የውድቆ እዩ እምበር ኣይሕግዞን እዩ። ኣዛዊርና እንተንሪኦ ከዓኒ፣ ኣነ ከምዚኣ ዝብላ ኩሉ ግዜ ክሳብ ሕጂ ሰብ እዩ ከሲቡ እምበር ኣነ ዝኸሰብኩ እዚ ጉዳይ የብሉን። ከምዚ ጌርኪ ክትጽሕፍለይ ከለኺ ስኒ፣ ደመይ ክተፍልሕዮ፣ ደመይ ጥራይ ዘይተፍልሕዮስ፣ መሊስኪ ከማን ቅጭ ኣምጺኽለይስ፣ ዋ፣ እንታይ ገዲስኒ፣ በቲ ሓደ ወገን እኳ ሓቂ እያ፣ መን ጠዊቑኒ ድዩ፣ መን ገዲድኒ ድዩ፣ ናቶም ሕቶ ክምልስ ኢለ ኸዓ ኢደይን እግረይን ከም ዝእክብ ኢኺ ትገብርኒ ዘለኺ። ከምኡ ይሕሸና እንድሕር ትብሊ ኮንኪ ኸዓ፣ it's okay። ንዓይ ብዙሕ ኢኺ ምሂርክኒ፣ ካብቲ ኣሳ ትጽሕፍያ ከማን ብዙሕ ኣይምልስን እየ ዘለኹ። የቐንየለይ፣ በቲ ሓደ ወገን ከኣ የመስግነኪ እየ። ብርከ ኣባኺ ስለ ጥራይ ዘይኮነ እዛ ኣተሓሳስባ ክብለኪ ደሊ፣ እስኺ ከኣ ቀዳመይትን መወዳእታን ኣይኮንክን ከምኡ ዝጸሓፍክለይ። እዚ ከኣ፣ እዚ ኣካይዳ ኢኻ ትፈጥር ኣብቲ ሓደ ሰብ ክብለኪ ይደሊ። ነቲ ዝርድኦ ይርድኦ እንዲ ኣካይዳ ናተይ፣ ነቲ ዘይርድኦ በለጸኛ ግን ከኣ ከምዚ ናትኪ ኣመላልሳ እዩ ዝምልሰልካ ወይ ናትካ። ወዲ ድዩ ጓል ኣይፈልጦን እንድየ፣ ልቢ ግን ሰዲደላ ኣለኹ ወይ ሰዲደሉ ኣለኹ። ግን ደሓን ልበይ ጽቡቅ ጌርኪ ክሰቢርክዮ፣ ብዘይ ሽግር ግን ቂምታ ገለ ኣይኮነን። እቲ ኣተሓሳስባ ናትና ክሳብ ክንደይ ወዲቑ ከም ዘሎ ጥራይ ዘርእየኒ። እዚ ኸኣ ኣብ ዩቲዩብን ኣብ ፎሎዋ ጥራይ ዘይኮነስ፣ ቀንዲ ኣብቲ ውልቂ ህይወትና ከማን ንሪኦ ኣለና። ክሳብ ሞትን ሓደጋን ዘብጽሕ ዘሎ ጠባይና ሒዝና ዘለና። ብዘይ ምኽንያት ኣይኮነን ሓደ ወዲ ሰብ ንኸምኡ ውሳነ ዝውስን፣ ሓንጎሉን ልቡን ሕቑኡን ምስ ሰበርካዮ እዩ ከምኡ ዝውስን። እዚ ኸኣ ሓቁ እዩ ወይ ከምኡ ዘብፅሖ፣ ክሳብ ከምኡ ዘብፅሖ ስኒ እቲ ምኽንያት ክንኣልዮ ኣለና እምበር ስለምንታይ ከምኡ ገይሩ ጥራይ ክንብል የብልናን። እቲ ምኽንያታት ግን ክንእረመሉ ኣለና። ብሕጂ ኸማን ጠጠው እንተበለ፣ እዚኣ እያ እቲኣ ናተይ ክስታይ። ካብ መጀመርያ ከዓ ከምኡ እየ ዝብለኩም። ኦፍኮርስ ማንም ሰብ ንማንም ሰብ ክትንክፎ ኣይግብኦን እዩ። ዝገበረ ይግበር፣ ብሕጊ ኣሎ፣ ብሕጊ ድዩ ብገለ፣ ኦኬ፣ ብኻልእ ክትንክፎ የብሉን በሃሊት እንዴ። ግን ኣሎ ኸዓ ሓንጎልካ ዘይትቋጻጸረሉ ግዜ ኣሎ። ብሰንኪ ምሒር፣ ምሒር ጥልመት፣ ምሒር በለጽ፣ ተረዲኹምኒ? ቀሊል ግዜ ኮን ዘጥፍኡ ኣሕዋትና ከምጽወን ከለኹ ናብ ካልእ ኣርእስቲ ከም ዝኣተኹ ይርድኣኒ እንድዩ። ግን ኣነ ከምዚ ዝነግረኩም ኩሉ ግዜ ኩሉ ዝተኣሳሰረ እዩ። እቲ ንገብሮ ኣብ ሓደ ኣርእስቲ ወይ ኣተሓሳስበና ኣብ ሓደ ኣርእስቲ ፌርነስ፣ ዊን ዊን ሲትዌሽን ድሕር ዘይንፈጥር ኮይና፣ ኣብቲ ናትና ፕሮሰስ ድዩ ኣብቲ ናይ ፍቕሪ ዓለም ድዩ ከምኡ ዓይነት ሰብ ከም ዝኾንና ኣይተርፈናን እዩ። እቲ ሰብ ከዓኒ ክስታይ ኣብ ዝኾነ ሕብረተሰብ ኣሎ እንዶ፣ ኣባና ግን በቲ ድኽነት ድዩ ገለ። ሕጂ ሓደ እንታይ ጽሒፍላ ኣብ ሓደ ቪድዮ፣ ኣማራጭ የብለንን፣ ኣማራጭ የብለን፣ ኣማራጭ ሽሕን ሚእትን ኣለዎ ኣሕዋተይ። ኣብ ክንደይ ቪድዮ ገሊጸ ኣለኹ። ኣማራጭ ንሓደ ሸሪጥካ ክትመጽእ ኣየድልየካን እዩ። ምሽራጥ ጠጠው ይበል። በቃ እዚ ላቭ ስካሚንግ እዩ ዝበሃል። ብዓይኒ ሕጊ ኸማን ከም ገበን እዩ ዝቁጸር። ኮነ ኢልካ እንድሕር ከም ዘይደለኻዮ ትፈልጥ ኮንካ፣ ድኽነትካ ክትሽፍን፣ ካብ ድኽነትካ ክትወጽእ እንድሕር ትገብሮ ኮንካ ካልእ ኣርእስቲ እዩ። ስለዚ እዚኣ ኸዓ መወዳእታ ክብለኩም ንበይና ኸማን ቆሪጸ ከምጻ ይኸውን እየ። እምበር ክልተ ሰለስተ ቪድዮ ክሰርሕ ንዓይ፣ በቃ፣ እምበር ክንደይ ኣርእስቲ በዚሕኒ፣ ንበይና ቪድዮ ክሰርሓላ እንዳተገባኣኒ ግን ናብ ኣሸተት ኢለ ኣትየ። ብርከ ካብዚ ገንዘብ ምውህላልን ናብ ምሽራጥን ኣትየ። ሶሪ። ግን ክትርድኡለይ ከዓ ተስፋ ይገብር። በርከቲ ኮመንት ናትኩም ከማን ኩሉ ግዜ ወይ ጽቡቕ ወይ ክፉእ ከም ዝሓድገለይ ከዓ ክርድኣኩም ኣለዎ። ኣባኹም ጥራይ ኣይኮነን። ከምቲ ኣነ ኣብዚ ቪድዮ ጽቡቕ እንድሕር ሓዲገልኩም ደስ ዝብለኩም፣ ንስኻትኩም ከዓ ከምኡ እቲ ኮመንት ጽቡቕ እንድሕር ሓዲግኩምለይ ደስ ይብለኒ፣ እንድሕር ክፉእ ሓዲግኩምለይ ከዓ ዘደቅሰኒ ኣይምሰልኩም። ማለትስ ከም ዝርብሸንስ ክርድኣኩም ኣለኹም። ዘይደቅሰኒ ማለት ዘይኮነስ ግን ይርብሸካ እዩ። ኦፍኮርስ ከምኡ ክመጻካ ከሎስ ድሕሪ እንዳጸዓርካ፣ ኤኒወይ፣ ግን ደሓን ዝርድኦ ይርድኦ፣ እኹላት ኣለዉ። እቲኦም ውሑዳት ዝርድኡኒ ኸማን እኹላት እዮም፣ ንዓይ ክንዲ ሽሕ እዮም። ጸገም የለን። እቲኦም ዘይርድኡኒ ኸዓ ቀስ ኢሎም እቲ ግዜ ክምህሮም እዩ። እቲ ቪድዮታተይ ተመሊሶም ምስ ሰምዕዎ እቲ ግዜ ኸዓ ናይ ብሓቂ ከምቲ ዝብሎ ምስ ኮነ እቲ ግዜ ክምህሮም እዩ ብሓጺሩ፣ ከምቲ ኣብ ህይወት ንሪኦ ዘለና። እንታይ ዝበሃል፣ Wer nicht hört, muss spüren ድዩ ዝበሃል? Wer nicht hört, muss spüren፣ ያ። እቲ ክሰምዕ ዘይከኣለ፣ ያ፣ ህይወቱ እዩ ክምህሮ። Thank you. Bye.